ጻንሒት ምስ ዶዘር ተኣክል ዶርዜ ኣብ ከተማ ወንዶ ገነት ፍልውሃ ወቅቱ ጸዋግን ዓምጫቕን ዘመን ብኢድ ዝድህሰስን ዝጭበጥን ክፉእ ጸልማት ኩለንተናይ ወሪስዎሎ ኣካሒዳ ዘመነ ደልሃመት ኩናትን ወረ ኩናትን ዘጸምሎ ኩለንተናይ ፍቕሪ ዝበሃል ናይ እስትንፋስ ማይ ናይ ህይወት ሓቀኛ ጸሚኡ ኢኑ ኣካላተይ ከርማሕማሕ እንዳበለ ኣጉል ኮይኑ ቀንፈዘው ይብል ኣሎ ኣብ ጽሞና ውሽጢ ተዋሒጠ በምሒር ፍርሒ ልቦናይ ኣብ ዝወድቀሉ ኣብ ፍጹም ተስፋ ምቑራጽ ጽባሕኻ ኣብ ዘይምእማት እሞ ከዓ ካብ ስድራኻን ካብ ፈተውትኻን ካብ ዓድኻን ተፈሊኻ ንኽትቅበሎን ንኽትኣምኖን መሪር ዝኾነ ከም ሰናፍጮ ዝስንፍጥ ክፉእ ዝብል ቃል እኳ ኣኽፊኡ ዘይገልጾ መከራ ጸገም ሕማቕ ኩሉ ከም ውሕጅ እንዳወሓዘ ንፍጥረታት ጸራሪጉ ናብ እንጠሮንጦስ ዝሽንደወሉ ዓመተ ፍዳ 2013 ዓመተ ምህረት ብየማንን ብጸጋምን ዝተሰለፉ ፖለቲከኛታት ብደም ሰብ ይጣልዑ መሳኺን ተኣዘዝቲ ናይዚ ናይትን ሰራዊት ከዓ ኣብ ዕሾኽ ብዘደቅስ ኣብ እምኒ ብዘተርእስ ሃልኪ ሃለፍ ከለፍ ፕሮፓጋንዳ ተታሊሎም ሰብ ምዃንካ ብዘጽልእ ካብ ወዲ ኣዳም ምፍጣርካ ኣብ ዓሚቕ ጣዕሳ ብዝመልእ ፍጹም ጭካነ ይባልዑ ኣብ ዘለውሉ ኩነት ኮይነ ዘጋጠመኒ ሓደ ዛንታ እንሆ ክጽሕፎ መንፈሰይ ኣዚዝኒ ንፍስፍስ እንዳበለ ከም ተፈታዊት ኣፍቃሪተይ ብሰላሕታ እንዳዳሰሰ ኣብ እዛነይን መላእ ኣካላተይን ኡፍ እንዳበለ ዛሕሊ እንዳጓናጸፈ ሓጎስ ዝፈጥረለይ ጥዑም ንፋስ ኣዲስ ኣበባ ሕጂ እውን ካብ ጎነይ ኣይተፈለየን ከም ሰብ ዘይጠልም ንኹሉ ኣብ ኩሉ ብማዕረ ዝባጻሕ ዝበጽሕ ካብ ኣየር ወጻእስ ታይኮን ይህሉ ክፉእ ዓርክን ከብድን ሓደ ዘመሳስሎም ነገር ኣሎ እንከለካ ፈታዊኻ ተኽትንፋስ መጣፍእትኻ መተዓብድትኻ እንዳበለ ብዘይዛሪ አንደበቱ ይምሕለልካ ይጥሕለልካ ተዘይብልካ ከዓ ቅድሚ ሰብ ይረግጸካ ይሓማትለካ የጥፈአካ ምንም ኣብ ተሓቶ ነዴኻ ማያውርደላ ኢሉ ብብድዕ የላግጸልካ ከብድ እውን ከምኡ ጸጊበ ዝብል ምስክርነት ሕዚን ዝበላዕኻዮ ሓቂ ይናዘዘልካ ውዳሲኡ ከዓ እንዳኩስዐ እሙንትኡ ይምስክረልካ እምበር ድሕሪ ዝተወሰነ ሰዓታት እኽለማ ይርኡ ከም ዘይፈልጥ ኩለንተናኻ ኣምጽእ እንዳበለ ከም ዝቐናጫጭወካ ግልጺ እዩ እንተዚ ንፋስ እዚ ግን ጽሞናኻ ዝባረኸልካ ተመስጦኻ ንኸዓሙቕ ምስ በዓልኻ ይህን ምሂን ንኽትብል ነፃ መድረኽ ዝዕድመልካ ተናፋቐይ እሙን መሓዛ ኣብ ሰፊሕ ጎደና ኣዲስ ኣበባ ሰለይ እንዳበልኩ 5 ኪሎ መስመር ኣምርሐ እንሆ ቅድስተ ማርያም ቤተ ክርስቲያን ኣብ ፊት ንፊት እቲ ዓብዪ ኣስፓልት ተሻጊረ በጻሕኹ ልቦናይ ሰብሲበ ቅድሚ ሕዚ ልሳነይ ንጸሎት ዘይክፈት ድኹም ኣብ ጭንቀይ ጊዜ ማርያመይ ምሕረትኪ ትኽልእኒ ኣሕቕፎ ኽምብርኒ ጽላልኪ ናብ መላእ ትግራይ ዘርግሕዮ ስለ ወገንኪ ሓደራ እንዳበልኩ ብዘይዛሪ ነብዓተይ ተሓጊዘ ምሕጾንተይ ኣብጺሐ ካብ ዘለኒ ውጥረት ንኽገላገል ኣፍቲ ኻንሸሎ ቤተ ክርስቲያን ኣብ ትሕቲ ኣትክልቲ ኣጽሊለ ብሓሳብ ብዙሕ ተጓዒዘ ረቂቕ ምናብ በይንኻ ጥራይ ትዕዘረሉ ሩሑቕ ዓለም ትዕዝብትኻ ናብ ባዕልኻ ጥራይ ትነግረሉ ሱቕ ዝበለ ስፍራ ብዙሕ ሰብ ሃልዩ ግን ከም ዘየለ ዝመስለሉ ኣዕዋፋት ጥራይ ብነጻነት ዝዕንድራሉ
ዘይመእን ፈጣሪ ብዝሃበን ድምፂ ከይቆቃዓ ዘብፅሓሉ ተናፋቃይ ማራኺ ቦታ ኣብ ትግራይ ድሮናት እንዳጉርዓ ሚሳኤላት ቡምባታት ከም ዕምበባ እንዳተነስነሱ ኣፍታ ዘለኽዋ ስፍራ ግን ዓዊልካ እኳ ንኸይትዛረብ ትስከፈላ ረብሻ ኣይኮነን ኣራግዛ እግርኻ እኳ እትጥንቀቐላ ናይ ጽሞና መሬት ኣብ ዘይለኣም ስቑኢሉ ዝፈስስ ሻቕሎት ውሽጢ ተዋሒጠ ኣብ ዘይክህሎ ጥልፍልፍ ኣብ ዝበለ ሓሳብ ውሽጢ እንዳሃለኹ ድንገት ስልከይ ምስ ደወለ ካብ ረዚም ምብስልሳል ኣባህሪርኒ ኣብ ዩኒቨርሲቲ ምሳይ ዝተምሃረ ብብዙሕ ላዕልን ታሕትን ውፃእ ውረድን ሓጎስን ሓዘንን ምሳይ ዘሕለፈ ብቐኑዕ ልበንኡ ቁሩብ እኳ ዘይጠራጠሮ ከም ሓወይ ዝሪኦ ይሳቅ ደወለለይ ሄሎ ንምባል ግዜ ኣየጥፋእኹን ልሙድ ሰላምታ ምስ ተቐያየርና ናብ ኣዲስ ኣበባ መፅእ ኣለኹ ንኽረኽበካ ማራ ኣይ ሃፂፀ ብልቢ ናፊቐካ ካብ ንራኸብ እኳስ ክንደይ ዓመት ጌርና ኢልኒ ካብ ድምፁ ሕቑንቁን ብዝብል ሓቃዊ ናፍቆት ከም ዘለዎ ብዘፍልጥ ትሑት ላዛ ብጣዕሚ ተገሪመ ምንም እንተኾነ እኳ ኣዲስ ኣበባ ዘመፅእ እንታይ ምኽንያት ከም ዘለዎ ይተረዳእንን ኣቡና ንግዲ ዝተሰማረየ ምዃኑ ግሁድ ሓቂ እኳ እንተኾነ ግን ኣብ ጅማ ንዘለዉ ነጋዶ ይረክብ እምበር ኣዲስ ኣበባ ከምዝኦ ዝኽእል ቅድሚ ሕዚ ኣይነበረን እንታይ ሓድሽ ነገር ተፈጢሩ ዝሓሰብኩ ብኸመይ ደኣ ክትመፅእ ኽኢልካ ኢለ ብኣግራሞት ሓተትክዎ እሞ ከዓ ብዙሕ ግዜ እንዳተደዋወልናስ ከመይ ዘይነገርካኒ ኢለ ከዓ ኣብ ርእሲ ሕቶ ደገምኩሉ ቁሩብ ፍሽኽ እንዳበለ መምፅኤ ምኽንያት ንስኻ ኢኻ ብቐዳማይ ካብቲ ነገረኒ ግዜ ጀሚሩ ዘለኻዮ ናይ መንፈስ ምድርባሽ ማራኢ ተሓሳሲብኒ ስለዚ ኣነ ዝኽእሎ ብኣካል ረኺበ ንዓኻ ብዘሐጉሰካ መልክዑ ከዘናግዕካ ይደልየ ከምዚ ኢልካ ክትደነን ብሓሳብ ክትጉዳእ ፍጹም ውሽጢ ኣይፈቕዶን ብዝኾነ ክረኽበካ ሞ ዘለኻዮ ቦታ ንገረኒ እናበለ ዕለለኒ ሓደ ገዚፍ ሓቂ ትርግታ ልበይ ዲግዲግ እንዳበለ ዘቐብለኒ ዘይቕልበስ እምነት ሕውነት ባዕሉ ኣብ ሚዛን ተትልካዕ ንይሳቅ ይመስል ቁመቱ መልክዑ ኣተሓሳስብኡ ንዑኡ እዩ ዝኣክል እንተበልኩ ምግነና ይመስልን ፍጹም ኣፍቃሪ ዘለዎ ሁሉ ዝህብ በሊዕኻ ትጸግብ ዘይመስሎ ኣብ ሃይማኖት ብሄር ካልእን እንተፈንቶ ምምርሳሕ ቅድመ ኹነታት ከየቕመጠ ብሰብን ሰብኣውነትን ዝግዛእ ናይ ኣምላኽ ባርያ ይሳቅ እንሆ ፃውዒቱ ተቐቢለ ንራኸበሉ ቦታ ፈሊና ስልከይ ዓፀኽዎ ኣብዚ ግዜ እዚ ኣብ ጎነይ ኮይኑ ኣብዚ ድኽመተይ እዚ ጉድለተይ መሊኡ ለካስ ምሳይ ክኸውን ዝኽእል ሓደ ይሳቅ ኣሎ ኢለ ንውሽጠይ ከዳዓዕሶ ጀሚረ ሓልዮቱ ከም መጽሓፍ ገንፂልካ ዝንበብ ጥቕስን ምዕራፍን ዘማልአ ንዓይ ዘለዎ ኽብረት ከም ነዊሕ ልበወለድ እንዳተገልጸ ኣብ ልቦናይ ዘንብሮ ናይ ዩኒቨርሲቲ ትዝታታተይ ሓደ ባዕሉ ዝኸኣለ ሓወልቲ ዝኾነ ሓው ለካስ ከመዮ ንፋስ ሕይወተይ ክሳብ ዘላ ከመዮ ዘይክሕደኒ እንኮ ሰብ ኣለኒ ለካስ ክፉዕ ዓርክን ከብድን ካሓቲ እዮም ኢለ ዝኣምኖ ውልቃዊ እምነተይ ዘይምልኮት ሓደ ብፁዕ ይሳቅ ኣሎ ኢለ ሓሰብኩ ተራኺብና ምዉቕ ዝበለ ሰላምታ ተቐያይርና ናይ ሰማይ ሰሌዳን ኸጽሪ ተባሂሉ ኣብ መሬት ተልእኾ ዝተብሃቦ ዝመስል ነዊሕ ቁመቱ ከም ዝኣረገኦም ጐቢጡ ስዒምኒ ብመሓዛ መሬት ዝኾነ ቁመተይ ተማሪረ ታሕተዋይነት ስምዒት ይስምዓኒ ምስኡ ክኸውን ኩሉ ነገር ቀልዲ እዩ መሓዛ ግመል ብዝኾነ ቁመቱ
زوجح እንዳበለ ክንቀሳቀስ መሬት ዘይትሽከሞ የለን እንዳበልኩን ከሐስብ ይገብረኒ ግዳ ሐቅ ግን ወዮ ለዓልን ክትምት ናብ ወዮ ሰማይን ክቐርብስ አምላኽ በእዳው ዳሲሱ ዘይዛሪ ቅንዕ ልቦና ምዕዳሉ ፈጣጥ እምንቶ እዩ ብዝኾነ ኣነ ንሱን ዘሕለፍናዮ ዘይጽንቀቕ ዛንታ ኣብ ሓደ ጥራስ ጽሒፈ ኣቕሚጠ የለኹሞ ጊዜን ኩነታትን ፈቒዱ ናብ ተደረስቲ ዘብጽሕሉ ርሑቕ ኣይክኸውንን ኣነ ብልቢ እየ ዝብለካ ናይ ቀደም ዘኽርና ባዕሉ ሕጂ ክነሕድሶ ይደሊ ኣብ ሃዋሳን ወንደገነትን ሸማሕ ክንብል በጃኻ ፈቐደለይ ልዕሊ ሶምን ጊዜ የለኒ ጽቡቕ ምዝንጋዕ ክህልወና ብልቢ ይደሊ እንዳበለ ተማሕፂንን ድሕሪ ብዙሕ ዕላላት እሱ ያይ ጊዜ ረኺቡስ ኣነ ብፍጹም ጋር ኣይበልኩን ኣብ ከቢድ ውጥረት ውሽጢ ስለ ዝነበርኩ ካብ ጽዕንዕንታይ ንኸናግፈኒ ዝተለኣኸ ሓደ መልኣኽ መሲሉ ተሰሚዕኒ ወፃኢ ብዝምልከት ካባይ ምንም ዓይነት ሓሳብ ከምዘይለ ግልፂ እዩ ይስሐቅ ኣሽንኳይ ዶሎምስ ኣፍቲ ቀደም እኳ ተምሃሮ ኣብ ዝኾናሉ ሰዓት ናይ ቅርሺ ጸገም ብዙሕ ዘይገጥሞን ኢዱ ሰሊዑ ንምሃብ እንድሕሪት ዘይብልን ከም ናይ ኣዶ ኸብዲ ቦቕባቕ ልቢ ዝወነነ ዘደንቕ ሰብ እዩ ጉዕዞ ናይ ምዝንጋዕ ዋና ማእኸል ናብ ዝኾነት ከተማ ሃዋሳ ተጀሚሩ እዛ ናይ ራእሲ መንገሻ ስዩም ዝቐርቀርዋ ኢሉውን ብዘለዎም ብሉጽ ናይ ካርታ ፍልጠት ሕንጻጾም ኣንቢሮም ሕዚ ዘላ ሃዋሳ ከተማ ዲዛይኖም ዝኸተሙላ ዕምብርትን ድምቕትን እዛ ናይ ህይወት ልጓመይ ፈቲሐ ከም ድሌተይ ዝዘለልኩላ እዛ ኣብ ህይወተይ ካብ ዝፈጸምክዎም ዓበይቲ ታሪካት ባዕልቲ ዋና ዝኾነት ለምለም ናይ ኣምላኽ ጽብቕቲ ድርሰት ብማያዊ ኣካላት ዝተኸበበት ተኣምራዊት ዝኾነት ዓዲ እዛ ገዲፋ ዘይትገድፈና ኣብ ዝነበርና ነርና ኩነታትን ዓቕምን ፈቒዱ ከይሰልቸውና እንመላለሳ ሃዋሳ ብዙሓት ከተማታት ኣቋሪፅና በጻሕና ብየማን ብጸጋምን ጸኽደምደም እንዳበላ ቁፅሪ ዘይብለን ሽሕን ምኢትን ማኪናታት ነታ ኣስፓልት ኣጨናኒቐንኦ ጸፋዕፋዕ ዝብል ቁፅሪ ሰብ ልክዕ የብሉን ልዕሊ ስልተ ሙዚቃ ኦፔራ ብዝጥዕም ሉስሉስ ጣዕመ ዜማ ዘዚማ ኣዋልድ እቲ ከተማ ተቐዲሑ ብዘይዛሪ ብሉጽ ትሕትነአን ነታ ዓዲ ሞገስ ኮይነንኦ እዚ ኩሉ ኣካል እቲ ምዝንጋዕ ሓደ ኮይኑ ቁርብ ውጥረተይ ካብ ውሽጠይ ክግፈፍ ጀሚሩ ደሚኑ ዘይወጸሉ ዝመስል ዝነበረ ገጸይ ብርህርህ ናብ ምባል ኣንፈታ ዘንቢሉ ብዙሕ ክንሪኦም ክንዝናነየሎም ንኽእል ቦታታት ብምሉኡ ቀስ በቐስ ኣባፂሕና እዚ ጎዲልዎ ዘይበሃል ሕንቁቕ ጊዜ ነገራት ንምርሳዕ እንዳፈተንካ ሓድሽ ዓለም ንምስራሕ ደፋእፋ ኣብ ትብለሉ ውሽጥኻ ዝብሕጭር መሪር ወድዓዊ ሓቂ ኣብ ፈተውተይ ኣብ የዕረኹተይ ኣብ ዓደይ ዋላ እኳ እንተሃለወ እዚ ንጊዜኡ ዘንጊዕኻ ንጠራሙስ ሓቅኻን በደልካን እትትንፍሰሉ ብዙሓት እንዳመሸታ ኣባፂሕና እወ ምንም ዓቕመ ብዘይብልካ ኣብ ድፋዕ እታ ንእሽተይ ጥርሙስ ቀዳድ እትሕብአሉ ምስቲ ረጒድ ነብስኻ ከም ቆልዓ ሕብእ ሕብኢተይ ትጫወተሉ ናይ ቡቕልን ጌሾን ዓለም ኣብ ሃዋሳ ካብ 3 ብላዕሊ መዓልትታት ጸኒሕና ሽርፍራፍ ሰዓታት እከዋጋብ ዘለዎ ዓለም 4 ለይትታትን 3 ቀትርታትን ምሕላፍ ማለት ልዕሊ 3 መዓልቲ ይመባል ናይ ጊዜ ትርጉም ንዝርድኦ ኩሉ ይፈልጦ ሕድሕድ ደቃይቅን ሰከንዳትን ግን ብድሕሪኻ ዘሎ ኩሉ ነገር ምዝንጋዕ በቃ ስቑኢልካ ፍትሕትሕ እንዳበልካ ምዝንጋዕ
ዋኒነይ ገይረዮ ጻንሒትና ተዛዚሙ ከተማ ክንቅይር ከም ዘለና ዓርከይ ይሳቅ ሕሹቕ ስለ ዝበለኒ ኢሉ እውን ኣብ ሐዋሳ ዩኒቨርሲቲ ሓቢርና ዝጸናሕናሎም ጊዜያት ኣብ ወንዶ ገነት ዝተባሃለ ከተማ ብዙሕ ተዘክሮ ስለ ዘለና ከም ብሓድሽ ናብኡ ጉዕዞ ጀመርና። ብዙሕ ሰብ ስለ ፖለቲካ ይዕልል። ኣፍታ ንእስ ዝበለት መኪና ኩሉ ጁንታኦ የናጦት ነጋሽ ታይዶስ ከመይዶስ እንዳበለ ጸርፍ ዲዋላ ስትንተና በቲን ይህትፍ ኣነ ከዓሱ ጸሊኤ እሱ ይኽተለኒ ግን ከይውሕጣሒቕ እንዳበለት ተሳቐየኒ ኣብ ጎረሮይ ተሰንቂራ መውራድ እተኣበኒ ከይተፍኣ ኸዓ ነውሪ ፈሪሐ እኽሊ ኾይናትኒ ኢሉ እውን መማረፂ ዘይብለይ ድኹም እንኮ ዘይግነት ዘለኒ ብምዃነይ ብልቢ ሓዚነ ኩሉ ክጻረፈካ ይጥፉእ እንዳበለ ክሕነየልካ እሞ ኸዓ ንኡስን ዓብይን ከይፈለየ ብዙሕ ሰብ ብስምዒት ክዛረብ እንከሎ ካብ ፖለቲከኛ ባህሊ ነቲ ህዝቢ ትዕዘቦ ብዝኾነ ኣብ ከተማ ወንደገነት ኣተና ብፈጣሪ እዳው ዝተዳህሰሰት በረከት ዝዘንበላ ልምልምቲ ምድሪ ኣናናስ ባናና ኣራንሺ ኩሉ ጥዑማት ፍራፍረ ብዘይ ጻዕሪ ዝበቕሉላ ንፍጥረት ወዲ ኣዳም ኩሉ ዝልግስላ ናይ ኣምላኽ ጥበብ ዝዓረፈላ ብውቅባት እዳው ዝዳሰሳ ምውቕ ዝበለት ከተማ ወንደገነት ሽማን ግብራን ዝመሳሰል ውቅብቲ ንእስ ዝበለት መንደር ኣብ ጎደናታታ ምስ ዓርከይ ይሳቅ ብሰላሕታ ክንንቀሳቐስ ጀሚርና። ካፍቲ ለቒምካ ይኮነና ቃጺልካ ዘይውዳእ ጥዑም ናይ ሲዳማ ቡና ሓንቲ ፍንጃል ተቋዲስና ናብ መዛናግዕቲ ባራት ክንከይድ ሃንደፍደፍ በልና። ድንገት ግን ኣነ ሓደ ሓሳብ ብልጭ ኢልለይ ግን ይሳቆ ቅድሚ ሕዚ ናብዚ ክንመጽእ ኣብ ፍልዋ ተሓጺብና ነርና ሓቂ ብተፈጥሮ ፍሉሕ ማይ ምዃኑ እዩ። ንምንታይ ናብኡ ኸይድና መንፈስና ዘይነህድስ በልክዎ እምቢ ከም ዘይብለኒ ብምትእምማን ኣያንተ ኣትረሳ ምኳደል ኣይትረስዕን ምሽ እንዳበለ ፍሽኽ ኢሉ ብኣምሓርኛ ልሳን ኣይተገዋገወን ባጃጅ ሒዝና ንኣንፈት ምብራኽ ጉዕዞ ትእዛዘይ ምኽባር ግድን ኮይኑ ገና ናይ ቐጽሪ በሪ ትፍልሑ ማይ ምስ ረገጽና ነይሩ ሓንቲ ካብ ልሳና ወርቂ ኣለሻ ሰው ዝበሃለላ ከም ቆቓሕ ቅልጥፍቲ ዝኾነት ጓል ሄዋን ሰላም እንኳዕ ብዳሕና መጻእኩም ኣሕዋተይ ሳሙና የድልየኩም ድዩ ዋላስታይ እናበለት ጥዑም ምግቢ ከበልዓ ንዝውዓላ ኣእዛን ብሓቂ ተቐለባ ከም ምንም ብላዕሊ ንብሉፅ ትሕትና ውዱቕ ብህልኽ ዝመጸ ልዕልማን ንመልኸኛ ዝመስል ብሓንቲ ቓል ትሕትና ግን ኣብ እግሪ ወዲቐ ዝሳለም ድኹም ሰበ ሃብና ደኣ ማዕረይ በልክዋ ኢደ እንዳዘርጋሕኹ ኣነ እውን ከም ኣና ምዝያም ገጸይ እንዳዘንበልኩ ይቅርታ ግን ቁር ብዕረፍ ኣብሉ ዝተወሰነ ደቂቓ ክትጽበዩኒ ኢኹም ምኽንያቱ ኣብ ኢዶይ ዝሓዝክዎ ኩሉ ወዲአዮ ሚገርምክ ወንድሜ የመጨረሻ ሁለት በእጄ የነበሩት ከእናንተ በፊት ላሉት ሰጠኋቸው በለትኒ ፍርሕት እንዳበለት ኣብ ኣርያም ዝዝመር ዝማሬ መላእኽቲ እንዳስመዐት ተመስገን ድምፂ ከም ዕምበባን ተዝጸጊስ እዛ ቫዮሊን ዝኾነት ምቁር ልሳና ኣበይ ምተረፈት ንዓዓ ምጽባይ ጽድቂ እዩ ክርስቶስ ክሳብ ዝመጸሉ ናይ መወዳእታ ዘመን ኣፍታ ዘለኽዋ ተገቲረ
ድምፃ እንዳጻነትኩ ካብ ሕዚ ሳምና ሒዛትለይ መልሰት እንዳበልኩ ከይረብረብኩ እንተ ዝጽበያ